ሰላም ሓባይብ፣ ሎመዓልቲ ኦፊሻሊ ወርሕን ክልተ ሰሙን ገይረ ኣለኹ። እንታይ ካብ ዝገብር? ለተ ላይት ገዲፈ ምስ ለተ ብርሃን ካብ ዝቋረን። ሕጂ ለተ ብርሃን መን እያ? ካበይ እያ መበቆላ? እንተወይት እያ ዝብል ሕቶ። ጉድ ኳስሽን። ለተ ብርሃን ሓንሳብ እስከ ንዒ። ቹቹሩሩሩሩ። ፖው! ጉዳይ ፎግ፣ ፎግ ከይዳ፣ ከይዳ ላዕሊ። እቲ 50 ሚልዮን ናብ ኣንጎላ ከይትሰዶ። ዳይሬክትሊ ናብ ጁባ ኣብ ፓኪስታናዊ ሓደ ዓብደልቃድር ዝበሃል ኣሎ፣ ንዑ ሃበኒ። እንታይ? ኣታ ካልኣይ ተስማዓኒ ሕጂ። ባይ፣ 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 ባይ። ባይ፣ ኣኻ፣ ኣታ ከመይ እዮም ኣታ እዚኦም? የስ ብራዘር፣ ፋታ በርባዕተ ግበረለይ ኢኻ። ደሓን ብላዕልኻ ናይ ጾም ቺክን እንተጌርካላ ገለ መለ ቤላ። እንታይ ማለት ካብ ስነ ምግባር ዝረሓቐ? ኣታ ኺዳ ፋታ ከማን የድልየኒ፣ ቻው፣ ቻው፣ ኪድ። ፋታ ዋሒድ። ቤቢ፣ ሓንሳእ ተረጋጊ እሞ ተረጋጊ። እንታይ ኢና ኮና ትብል ዘለና? ምሽ ተኽለ ትማሊ ናይ መርዓ ሰይድና ኣሎ፣ ሕጂ እንታይ ተብል ኣሎ? ሓዉ፣ ቤቢ፣ ቤቢ፣ ዓብደልቃድር። ዘይወግሕ ለይቲ። The good, the bad and the ugly ይብሉ እዞም ጸዓዱ። ካብዚ ሌሰን እንታይ ተማሂርና? ከመይ ነይሩ እቲ ጉዳይ ዝብል ሎመዓልቲ ብዛዕባኡ ኢና ክንዛረብ። ሶ ሰናይ ምክትታል። ቅድሚ ናብቲ ሌሰንስ ምእታወይ፣ ስለምንታይ ነዚ ኤክስፔሪመንት ክኣትዎ ወሲነ? ኣብዚ ምዕራባዊ ዓለም ሓደ ሰብ ኣቨሬጅ ታይም ኣብ ቴሌፎኑ ዘጥፍኦ ክትግምግሞ እንከለኻ ብጣዕሚ ዘስካሕክሕ እዩ። ክሳብ 5 ሰዓት ኣብ ቴሌፎን መዓልታዊ ይጠፍእ። እዚ 5 ሰዓት within a span of 10 years፣ ኣብ ውሽጢ 10 ዓመታት እንተሪኢኻዮ፣ ኩሉ ሙሉእ ደሚርካ ክንደይ ይመጽእ? 2 ዓመት። ስለዚ ካብቲ 10 ዓመትሲ 2 ዓመት ሙሉእ ኣብ ቴሌፎን ጥራይ ኣሕሊፍካዮ ኣለኻ። እሞ ኸኣ ኣብ ቁም ነገር፣ ኣብ ንዓኻ ህይወትካ ንቕድሚት ከሰጉመካ ዝኽእል፣ ኣተሓሳስባኻ ክልውጥ ዝኽእል ነገር ዘይኮነሲ፣ መብዛሕትኡ ግዜ ናብ ናይ ኔጋቲቭ፣ ሞር ተገልቢጡ ንዓኻ ንድሕሪት ዝመልሰካ ነገራት እዩ። እዚ 2 ዓመት ብግቡእ እንተንጥቀመሉሲ ሕጂ ሜለ፣ ሜለ ምተደራመና ነርና እቶም ሰባት። ሕጂ ብርቱኳን ገለ እንካ፣ እንኪ፣ እንካ ምተባህልና ነይራ። ግን ኣበይ እሞ፣ ኣበይ እንታይ እሞ ንገብር? ናው፣ ኣይ ኣግሪ። ጠቕላላ ብዘይ ቴሌፎን ክትነብር እሞ ኸኣ ኣብ ምዕራባዊ ዓለም ቁሩብ ኣሸጋሪ እዩ። ምኽንያቱ ብዙሕ ነገራት ኣገደስቲ ኣለዉ። ማዕረ ማዕረ እቲ ኩሉ ሕማቕ ኣገደስቲ ነገራት እውን ኣለዉ። ማፕ የድልየካ፣ ሓደ ሓደ ክልተ ነገራት ሰርች ክትብል የድልየካ፣ ቦታታት ዝተፈላለየ ማለት እዩ። ሕጂ ነዚ ንኽረክብ ማለት እዩ ዝኾነ ዳም ፎን ክገዝእ ኣይከኣልኩን። ድሕሪ ክንደይ ኮለል ንለተ ብርሃን ረኺበያ። ለተ ብርሃን ብትግርኛ ማለት እዩ፣ ብእንግሊሽ ስማ ድማ ካት S22 ፍሊፕ። ስማርትፎን እያ፣ ከም ስማርትፎን ታች ስክሪን እያ። ኣፕሊኬሽናት ክትጽዕነላ ትኽእል ኢኻ፣ ሰርች ክትብል ትኽእል ኢኻ። እዚ ኩሉ እንተለዋ ደኣ እሞ ስለምንታይ ቀይርካ፣ እንታይ ፍልልይ ዝብል ሕቶ እውን ጽቡቕ እዩ። ንኽትጥቀመላ ምችእቲ ኣይኮነትን። እንተወዳዲርናያሲ፣ this is much more convenient። ንኽትጥቀመላ እዚኣ ሞር ምችእቲ እያ። እዚ ግን ኪቦርድን ገንን ስለ ዝኾነ ሞር ንኸይትጥቀመላሲ ሓደ ባሪየር፣ ሓደ ሓጹር ኮይኑ ኣሎ። ካልኣይ ድማ ብዙሕ ኣፕሊኬሽናት ክትጽዕነላ ኣይትኽእልን እያ። ዝተወሰኑ ኣፕሊኬሽናት ውሑዳት እዮም። ብዙሕ እንተጽዒንካላ ላግ ክትገብር ትጅምር ማለት እዩ። ፐርሰናሊ ምስ ገዛእክዋ እቲ ኩሉ ዘየድልየኒ ኣፕሊኬሽናት ደምሲሰዮ። በዓል ዩትዩብ ገለ መለ ደምሲሰዮ። ካልእ ድማ እቲ ኪቦርድ ኣብዚ ነይሩ፣ ኣብዚ ባዕልኻ ትጽሕፈሉ ማለት እዩ። ካብኡ ኣውፅኤ ድማ በዚ ጥራይ ከም ዝጽሕፍ ገይረያ። Just to make it harder. So ብኸምኡ ሴት ኣፕ ምስ ገበርክዋ ክጥቀመላ ጀሚረ ማለት እዩ። ከምዚ ዓይነት ቴሌፎን ምስ ትደልዩ ካልእ ብዙሕ ኣማራጺ ኣሎ፣ but exactly ከምዚኣ እንተደሊኹም ኣብ ታሕቲ ኣብ ናይ ኣማዞን ሊንክ ክገድፈልኩም እየ። ቀዳመይቲ ሌሰን ዝተምሃርናያ፣ ኣብ ህይወተይ ሞር ኣብ ፕረዘንት ሞመንት ክነብር ጀሚረ ወይ ሞር ሰላም ክስምዓኒ ጀሚሩ። ሕስብ እንተቢልናዮ ሓደ ሰብ ዓይኑ ክፍት ካብ ዘብለላ ሞመንት ክሳብ ዓይኑ ዝዓጸላ ክሳብ ዝድቅስ ማለት እዩ፣ ነፍሲ ወከፍ ሞመንት ናይ ግድን ንሓንጎልካ ብገለ ነገር ስቲሙሌትድ ክኸውን ኣለዎ። ገለ ነገር ኢንተርቴንመንት፣ መዘናግዒ ገለ ነገር ክርኢ ኣለዎ። በቃ ናብ ከምኡ ዝብል ደረጃ በጺሕና ማለት እዩ። ሕጂ ንኣብነት ኣብ ኤሌቬተር ላዕሊ እንዳደየብካ እንከለኻ ወይ ኣብ ሪጋ ኣብ መስርዕ እንዳተጸበኻ እንከለኻ፣ ነዚ ነንኣሽቱ ሞመንት ብቴሌፎንካ ምጥዋቕ ክትሕልፎ ትደሊ። ኣብ ክንዲ ኣብቲ ፕረዘንት ሞመንት ምስ ሰባት ወላ፣ ገርመካ ወላ ምስ ሰባት እንከለኻሲ ቴሌፎን ክትጥቀመላ ትደሊ። ብኣካልካ ጥራይ ኢኻ ኣብቲ ቦታ ዘለኻ እምበር ሓንጎልካ ኣብ ቴሌፎን እዩ ዘሎ። ተሰሪቑ እዩ ዘሎ። ሶ ኣብ ፕረዘንት ሞመንት ትነብር የለኻን። ንዓመታት ዝረገጽካዮ ድኳን ኣብኡ ከም ዘሎ ከተስተብህለሉ ትጅምር። ብዛዕባ ነቲ ከባቢኻሲ ነዊሕ ዓመታት ጌርካ እንከለኻ ሞር ነገራት ከተስተብህል ትጅምር። ምኽንያቱ ፕረዘንት ኢኻ ዘለኻ። ሓንጎልካሲ ስሩቕ ኣይኮነን ዘሎ። ኣይሓሰብኩምን እየ ግና ኣብቲ ፈለማ በቃ ዳርጋ ከምዚ ናይ ድራግ ኣዲክሽን ከምኡ ጸላዕላዕ እዩ ዝብለካ። ጸጸኒሕካ ቴሌፎንካ ተውጽኣ እሞ፣ እንታይ ኣሎ፣ እንታይ ኣሎ? ገለ ሓንቲ የለን። እንታይ ኣሎ፣ እንታይ ኣሎ፣ እንታይ ኣሎ? እንታይ ኣሎ፣ እንታይ ኣሎ፣ እንታይ ኣሎ? ገለ ሓንቲ የለን። ከምኡ እንዳልካ ጸጸኒሕካ ፒክ ኣፕ ትገብራ። ሽዑ ምስ ግዜ ግን ቁሩብ እንዳተመሓሸ መጺኡ ማለት እዩ። ኣብታ ፈለማ ሰሙን ግን ጸጸኒሐ ይኸፍታ ነይረ ማለት እዩ። ካልኣይቲ ነገር ዝተምሃርኩዋ ሞር ኮንፊደንስ ከሕድር ክኢለ። ከምቲ ዝበልናያ ካብታ ቀዳመይቲ ነጥቢ ማለት እዩ። እቲ ነንኣሽቱ ሞመንት ኣብ ቴሌፎንካ ስለ ዘይተሕልፎ ሞር ፕረዘንት ትኾን። ሞር ፕረዘንት ተኾንካ ድማ ምስ ሰባት ሞር ኢንተራክት ንክትገብር ፎርስ ትኾን። ንዓይ ሓንቲ ግርም ትብለኒ ነገር ኣላ። መብዛሕትኡ ግዜ፣ ኣይ ጌስ ካብ ላክ ኦፍ ኮንፊደንስ ክኸውን ይኽእል እዩ። ካብ ኮንፊደንስ ብዙሕ ናይ ዘይምህላው። መብዛሕትኡ ግዜ፣ ምስ ሰባት ኢንተራክት ክንገብር እንተዘይክኢልና ወይ ኮንፊደንስ እንተሓፂርና መብዛሕትኡ ግዜ ኣብ ቴሌፎንና ኢና ንኸፍት። ቴሌፎንና ከፊትና ከምዚ ገለ ነገር ቢዚ ዘለና ንመስል። ብሕልፊ ብሕልፊ ኣብ ኣንፃር ፆታ ክኸውን እንከሎ ኣጓላት በዚ እንትሓልፋ ኣለዋ ንዓን ከም ምእንቲ ከይጥምተን ምእንተን ኢንተራክት ምእንቲ ከይትገብር ምስአንሲ ከምዚ ቢዚ ዘለካ ትመስል ከምዚ ይርአ። ደቂ ኣንስትዮ ከዓ ከምኡ ገብራ ማለት እዩ። ናትካ ኮንፊደንስ መሊስካ ሌስ ኢኻ ትገብሮ ዘለኻ። ቴሌፎን ብዘይምህላዋ ግን ከም ዝበልናያ ሞር ፕሬዘንት ኮይና፣ ፕሬዘንት ኮይና ጥራይ ከይንኸውን ድማ ምስቶም ሰባት ሞር ኢንተራክት ክትገብር ፎርስ ትኸውን። ምክንያቱ ኣብ ሪጋ ፍርቂ ሰዓት ተፀቢኻ ሲ ምስ ጥቓኻ ዘለኻ ኢኻ ክትዕልል ፈቲኻ ፀሊእካ ማለት እዩ። ሕጂ ምስ ሰባት ሞር ኮሚኒኬት ክትገብር ምስ ጀመርካ እቲ ናትካ ኮንፊደንስ ሞር ላዕሊ ክድይብ ይጅምር። ምክንያቱ ኮንፊደንስ ንሓደ ነገር ደጋጊምካ ክትገብሮ እንከለኻ ሞር ኮንፊደንስ ሓድረካ ኣብኡ። ምስ ዘረባ ድማ ምስ ሰባት ሞር እንዳዘረብካ እንተመፂኻ ሞር ምልከት ናይ ዘረባ ይሓድረካ። ከምኡ እውን እቶም ሰባት እንታይ ይስምዖም ኣሎ ካብ ገፆም ሞር ከተንብቦ ትጅምር። ምክንያቱ ፕሬዘንት ኢኻ ዘለኻ፣ ሓንጎልካ ስሩቕ የለን። እንታይ ይብሉ ኣለዉ፣ ከመይ ይስምዖም ኣሎ፣ ብምንታይ መለክዒ፣ እቲ ናቶም ቦዲ ላንጉጅ ሲ ሞር ከተንብቦ ትጅምር ማለት እዩ። ሕጂ ወላ ኣብርሃም እንታይ ኢልካ፣ ኣብርሃም ኣፈወርቂ ሰብ እዩ ዝደሊ ፅሟ ሕሱም እዩ ኢና ንሳየ ሰብ እዩ ዝደሊ ኩሉ ግዜ ነስተብህል። ኣነ ግን ኣነ እውን ሓንቲ ይብለክን እየ ግን ማስታ ኣለዎ፣ ማስታ ኣለዎ። ሰብ እዩ ዝደሊ ግን። ሳልሰይቲ ነጥቢ ድማ ሞር ሓጎስ ክረክብ ክኢለ ብህይወተይ። ከምቲ ኣብቲ ፈለማ ዝበልናዮ ሓደ ሰብ ዓይኑ ቋሕ ካብ ዘብል ክሳብ ዝድቅስ መዓልታዊ ህይወቱ ብስቲሙሌሽን ወይ ድማ ኢንተርቴይንመንት መዘናግዒ እዩ ዘሕልፎ። ቴሌፎን ምስ ከፈትካ ሕጂ ንኣብነት ራሽያ ንዩክሬን ኣጥፊኣታ፣ ኢትዮጵያ ምስ ኤርትራ ተባኢሳ፣ ሲቪል ዋር ኣጋጢሙ ኣብ ኬንያ፣ ከምዚ ኮይኖም ክስቶን ከምዚ ኮይኖም ብዙሕ ኔጌቲቭ ነገራት ጥራይ ሓንጎልካ ሞር ይቐስም። ኦ፣ ከምዚ ኮይኖም፣ ከምዚ ኮይኖም፣ ከምዚ ኮይኖም። ሕጂ እንታይ ሞር ጭንቀት ከተሕድር ይጅምር። ሲምፕል ኣዝ ዳት፣ ዩ ኖው። የዕሩኽኻ ኣብ ሶሻል ሚድያ ትሪኦም፣ ነብስኻ ምስቶም ኣብ ሶሻል ሚድያ ዘለዉ ሰባት ተወዳድራ። ኦ፣ ኣነ ጥራይ ባኒ ሕዙን፣ ንሶም ኩሉ ሰብ ዝባ ሕጉስ እዩ፣ ኩሉ ሰብ ዝባ ቤላ ህይወት እዩ ዘሕልፍ ዘሎ ኢልካ ነብስኻ ተዋድቓ። መሊስካ ጽቡቕ ህይወት ክንከለካ ነብስኻ መሊስካ ተዋድቓ። ሕጂ ኣብ ሶሻል ሚድያ ድማ ከምቲ ኩልና ንፈልጦ መብዛሕትኡ ሰብ እቲ ሃይላይት ናይ ህይወት እዩ ዘርኢ፣ እቲ ቤስት ሞመንትስ ዘርኢ። እቲ ካልእ ኩሉ ሰሓቦ ጉጉተቶ ሓዘን ዝገለ ብዙሕ ፖስት ኣይብሎን እዩ። መኪና ሓዳሽ ክገዝእ ከሎ፣ ጽቡቕ ክረአ እንከሎ ከምኡ ጥራይ ፖስት ክገብር። ሕጂ ንሕና ከም ሰባት ድማ ንዑ ርኢኻ ነቲ ወላ ነቲ ዘለካ በረኸት ነቲ ዘለካ ጸጋ ተጉድሎ። ሕጂ ጠቕላላ ካብቲ ስቲሙሌሽን ካብ ውሰ ስለ ዝረሓኩ ኣብዛ ናይ ኤክስፔሪመንት ማለት እዩ ሞር ሓጎስ ክረክብ ክኢለ እዩ። ነብስኻስ ኣይተወዳድራን ኢኻ፣ ቱ ማች ኔጌቲቭ ዜና ኣይትሰምዕን ኢኻ። ሶ ሞር ሪላክስ ህድእ ዝበለ መንፈስ ይሓድረካ ማለት እዩ። ናይ ሎማዓንቲ መደብ ነዚ መስል። ዴፊኒትሊ እዚ ኤክስፔሪመንት ኣይ ላቭ ኢት። ብሕጂ እውን ኣትሊስት 6 ወርሒ ክሳብ ዓመት ክቐፅል ዕላማ ኣለኒ። ከመይ ኢሜል ቸክ ምግባር ኣድልየካኒ እዩ ወይ ካልእ ዝኾነ ነገራት ኣድልየካኒ እዩ ንዝብል ሕቶ ድማ የስ የድልየኒ እዩ። The way I operate it፣ እቲ ኩሉ ዘድልየኒ ኣብ ላፕቶፐይ የፅንሖ። ገዛ ምስ ኣተኹ ወይ ኣብ 2 መዓልቲ 3 መዓልቲ ኩሉ ዘድልየኒ ቸክ ገብር ማለት እዩ። ደገ ክወፅእ ከለኹ ግን ነዚኣ እጥቀም። Just so I'm present። ኣብ ገዛ ክኣቱ ከለኹ ግን ዝኾነ ነገር ቸክ ምግባር እንተልዩኒ ኣብ ላፕቶፐይ ኣላ ወይ ድማ እታ ካልእ ስማርትፎን ኣላ እንድያ ኣብ ገዛ ጥራይ እጥቀመላ። ኣብ ደገ ክወፅእ ከለኹ ግን ፎከስ ጠቕላላ ናብቲ ናተይ ታስክ ምእንቲ ፎከስ ዝገብር ነዚ ኣማልኣ ማለት እዩ። I definitely recommend it to try it highly። በቃ ብጣዕሚ ብጣዕሚ ጽብቕቲ ኤክስፔሪመንት እያ። Definitely ፈትንዋ። It's a really good change። ናይ ሎማዓንቲ መደብና ነዚ መስል። ክሳብ ሕጂ ጽን ኢልኩም ስለ ዝሰማዕኩም ብጣዕሚ ክብረት ሃበና ብሰማይ ብምድሪ። ክሳብ ትመዘላ ቪድዮ ሰላም ቅነ።